ኤርትራ ሃገርና ብደቂ ኣንስትዮ እዩ ትሓልፈላ። እዚ ክብል ከለኹ ደቂ ኣንስትዮን ደቂ ተባዕትዮን ሓቢርና ክሳብ ዘይሰራሕና ኤርትራ ክሓልፈላ ማለት ዘበን። ብፍላይ እዞም ኣብ ሜድያ ወፂና ንዛረብ ዘለና ሰባት ኣብ ዝኾነ እዋን ንደቂ ኣንስትዮ ዘማዕብል ወይ ንደቂ ኣንስትዮ ዝሕግዝ ነገራት እንድሕር ንገብር ኣለና፣ ፅባሕ ንግሆ ክሕተና እዩ። ኣብ ዝኾነ እዋን ደቂ ኣንስትዮ ናብ ወፂአን ክዛረባ ከለዋ ገለገለ ሰባት ንኔጋቲቭ ጥራይ ትሪእዎ ኣሎ፣ ወይ እቲ ቮካል ምዃና ወይ ሓሳባ ብምግላፃ ሕማቕ ዝስምዓኩም ሰባት ኣለኹም። ኣብ ዕድል ኣይገበርኩምን። ዓለም ማዕቢላ እያ። ኣብ ፅቡቕ ደረጃ በፂሕና ኢና ዘለና። ንድሕሪት ንምለሰሉ ኣብነት የለን። ክንደይ ዓመታት ተቓሊሰን ኣብ ሰዓት እዚ ከዓ ሓሳባተን ክገልፃሉ ዝኽእላ ደፊረን ዝዛረባሉ ግዜ መፂኡ። ስለዚ ሓንቲ ናይ ሎማዓንቲ ኣርእስትና እዛ ኤርትራ ብደቂ ኣንስትዮና እዩ ክሓልፈላ ዝብል ኣርእስቲ ገለገለ ካብ ደቂ ኣንስትዮ ኣብ ሶሻል ሜድያ ወፂአን ብዛዕባ ኤርትራ ዝተዛረብኦ ኣሎ። ሓንቲ ካብኣተን ዳህላክ እያ፣ ናብኡ ከብለኩም። ቫይለንስ መዘናግዒ ኣይኮነን፣ ስፖርት ኣይኮነን፣ ጅም ኪዱ እንዶ። ብሕልፊ ማዕረ ንቆልዑት ክትጸርፍ እንድሕር ጀሚርካ፣ ንዝሞቱ ሰባት ተቓላሲ ንነብስኻ ጌርካ ባራዩ። Thank you, I love that. Thank you, my love. ንነብስኻ ተቓላሲ ጌርካ ንኻልኦት ሰባት ባራዩ፣ ባራዩ ኣይኮነን እዮም። ባርያ ንስኻ ኢኻ። ንሙታት ኣብ ባሕሪ ዝሞቱ ትጸርፍ ባርያ ንስኻ። ቆልዑት ትጸርፉ ባርያ ንስኹም። ኣብ ኢሮጳ መጺኹም እምኒ ትድርብዩ ዘለኹም ሰባት ተሃርሙ ንስኻትኩም ኢኹም ባራዩ። ናይ ባርያ ስራሕ እዚ እዩ። ባርያ ፒሮ የልዕልን እዩ። ባርያ እምኒ እዩ ዘልዕል፣ ዕንጨይቲ እዩ ዘልዕል። ፓትሪየት እዚኦም ጸዓዱ ወላ ንመንግስቶም ይጽልእዎ፣ ንሃገሮም ንህዝቦም ኣሕሊፎም ኣይህቡን እዮም። ፓትሪየቲዝም ይበሃል። ሓደ ኣሜሪካዊ ምስጢር ንራሻ ሂብዎም፣ ስጋዕ ሕጂ ኣሜሪካ ሕግግ ትብል ኣላ ክትረኽቦ። ስጋዕ ሕጂ ኣሜሪካ ሓደ ስፓይ ናይ ናሽናል ሴኩሪቲ ክስታይ ገይርዎም ሕግግ ይብሉ ኣለዉ። ዝጸረፉ ጽረፉ ንሃገሮም፣ ንመንግስቶም፣ ንሃገሮም ኣሕሊፎም ኣይህቡን እዮም። ንህዝቦም ኣሕሊፎም ኣይህቡን እዮም። ኖርማል ኣይኮነን። ኣንፓትሪዮቲዝም እዩ። ኣብ ዓዲ እንግሊዝ ኪዱ መዓልቲ ስውኣቶም ክትንክፍሎም ፈትኑ፣ ክሳድኩም ክቆርጽኹም። ኖርማል ኣይኮነን። በዓላት ከተበላሹ ክትፍትን። እንታይ ከኣ ጸልኣ ኣለኹ ኣብኣ ከለኹም እላልኩም። እዚ በዓላት ገለ መለታስን ንሕና እኮ ካልቸርና እኮ እዩ፣ ባህልና እኮ እዩ። ኣብ ፌስቲቫል እኮ ናይ ቻይና ፌስቲቫል ከይኩም ትፈልጡ እዮም። ድራገን ገይሮም፣ መግቢ ገይሮም፣ ናይ ቻይኒዝ ፌስቲቫል ከይኩም ትፈልጡ? ናይ ድራገን ክስታይ ክርኢ ከይደ ፈልጥ ያነ። እቲ ባህሊ ናቶም እዮም ዘሕልፉ፣ እቲ ናቶም ታሪኽ እዮም ዘሕልፉ ዘለዉ። እዚ ኸኣ ከምኡ እዩ። እዚኦም ናህና ኸኣ እንታይ ገብሩ ኣለዉ ኣፍና? እወ ናይ ተጋደልቲ ጌርና ንስዕስዕ እንታይ ደኣ ክንገብር? ገድሊ እንዲና ኣሕሊፍና ህይወትና። ገድሊ ተጋደልቲ እንዲና መብዛሕትና ኣገልግሎት ተጋደልቲ ኮይና ኩላትና። So ኣብቲ ፌስቲቫልና እሱ ክንገብር ናይ መግብና ኣሎ፣ ክዳውንትና ኣሎ፣ ቁናኖና ኣሎ፣ ሔኛና ኣሎ፣ ታሪኽና ከኣ ኣሎ። ኢንዶክትረንት ኢላትካ ሓንቲ ስታኒካ። ወይ ኣነ ሓፍተይ፣ ወይ ኣነ ሓፍተይ። ገሊኤን እኳ እዚኤን ለቕማጣት ምሽ ኣለዋ፣ ናይ በለጽ ሰባት ምሽ ኣለዋ። ኣብዚ ዓዲ እንግሊዝ ኣላ ሓንቲ ጓል ብበለጽ እያ ትፍለጥ። ተበላጺት፣ ተበላጺት፣ ተበላጺት እያ። ከምዚ ጎልድ ዲገር ገለ እዮም ድብሉ ኣብዚ ዓዲ። ሕጂ እንታይ ክሰሚዓሲ ፒስ ወይለኬ። እዚኣ ኩላ ክወድኣ እሞ ብድሕሪኡ ኣነ ናይዚኣ ድውስኸላ ኣለትኒ ብዛዕባ እቲ ናይ ሓንቲ ናይ ኣሜሪካ ምስጢር ኣሕሊፉ ዝሸጠ መን ምዃኑ ክነግረኩም እየ። ኩሉ ሙሉእ ታሪክ ህይወቱ ስለምንታይ ክሳብ ሕጂ እደልይዎ ኣሎ። ማዕረ ክንደይ ሃገር ከሕሊፍካ ምሃብ ኩሉ ዓለም ኩኑን እዩ። ኣብ ዝኾነ ዓለም ኬድካ ማለት እዩ። ዝኾነ ናይ ዳህላክ ኢና ንወድኣያ እሞ። ፒስፉል ደሞንስትሬሽን። እታ ሰበይቲ ከ እቶቡስ ብድሕሪኣ ጌራቶ። ድሓውድ ነደደት ባስ። እስ ወላ እታ ሓሶት ሲ ንጸዓዱ ምናልባት ኣብ ከባቢኻ ደው ጸዓዱ ከምዚ ገም፣ እዚ ኸ ሂሮ ኢኸ፣ እስኻ ጸዓዱ ከም እዮም ድብሉኻ። ሳዋ ከይደ ከምዚ ገም፣ "Oh my God, you are amazing" ገለ እዮም ድብሉኻ። ሕጂ እቲ ኣሜዚንግ ኢኻ፣ ኣሜዚንግ ኢኻ ድብልዎን ጸዓዱ ንዓና መጺአን ኣሜዚንግ ክኾና ኣለና ፍትና ኣለዋ። ኩላህና ኣሜዚንግ ኢና፣ ኣንፎርቹኔትሊ። ኣነን ጸዓድትን ኣሜዚንግ እብሉኒ፣ እስኻ ታሪኽካ ተነጊርካዮም ኣሜዚንግ እብሉኻ። ኩሉ ኤርትራዊ ኣሜዚንግ እዩ። ኩሉ ኤርትራዊ ኣገልጊሉ እዩ። ሰርቪስ ኬድካን ወተሃደርን ሓደ ዓይነት ኣይኮነን። ሚሊታሪ ሰርቪስን ውትህድርናን ሓደ ኣይኮነን። ኣነ ወተሃደር ነይረ፣ ፍረ ህይወት ሚሊታሪ ሰርቪስ እያ ጌራ። ሕጂ እቲ ፖይንት ክንጥርንፎ ናብ ካልእ ከይንኸይድ፣ ካልእ መዓልቲ ብፖለቲካ ከነዕልል ኢና። ፍልልዩ ክንፈልጦ ኢና። ንፍረ ህይወት ሕማቕ ኣይደልየላን እየ፣ ኣይፈትዋን እየ፣ ኣይጸልኣን እየ ኸኣ። ወላ ሓንቲ ፊሊንግ የብለይን ንዓኣ። ግን እንታይ ደልየላ ንዓኣ? ኣደ ደቃ ምእንቲ ክትከውን፣ ምእንቲ ምስ ሰብኣያ ጽቡቕ ግዜ ከተሕልፍ፣ ንዓኣ ምእንቲ ክጥዕማ፣ ሰላም ናይ ውሽጢ ክትረክብ ይሓታ። ኣብ ልዕሊኡ ከም ኤርትራዊት እዚኣ እታ መጀመርታ ናይ ዳህላክ ዘረባ ኩላ እሞ ከስምዓኩም ቀጺለ። እቲ ሃገሩ ኣሕሊፉ ዝሃበ ክሳብ ሕጂ ብኣሜሪካ ዝደልይዎ ኣለዉ ዝበለቶ ኤድዋርድ ስኖደን እዩ ዝበሃል። ናይ ኤድዋርድ ስኖደን ከዓ ኩሉ ታሪኹ ክገልፀልኩም እየ። እንተኾነ ግን እዚኣ ብምልኣ ንወድኣያ፣ ምክንያቱ ኣገዳስነት ዘለዋ ወይ ረብሓ ዘለዎ ዘረባ እየ ዝብሎ ኣነ። ስቲል ፍተዎ ኣይትፍተዎ ብዘይገድስ፣ ግን እዚ ትብሎ ዘላ ሓቂ እዩ። ሓቂ እዩ፣ ሪሊ። ዝኾነ ምስ ፃዓዱ ዕሊሉ ዝፈልጥ ሰብ እንተ ደኣ ዕሊልኩም ኣለኹም፣ ከምኡ እዮም ዝብሉኻ። ብጣዕሚ እዮም ዝድነቑ። እቲ ናትና ቃልሲ፣ እቲ ናትና ሽግር ንዕኦም ድንቂ እዩ። በቃ፣ ኦ ማይ ጋድ፣ ኣሜዚንግ፣ ከምዚ ገለገለ ይብሉኻ። ስቲል ግን ኣብ ኩሉ ዓለም ከምዚ ፍሪዶም ኦፍ ፕረስ ኣሎ ዝበሃል፣ ድላይካ ክትዛረብ፣ ሓሳብካ ክትገልጽ ገለ። ትዝክሩ ተኾንኩም ግን ቅድሚ ዓመት ትኾን ኣብ ካናዳ ዘይተወጋእኩም ኢሎምና ነይሮም። ክብሎ ይደለኹ እቲ ዝበሃል ግን ከይተወጋእኩም ኢሉና ነይሮም። ትፈልጡ ኢኹም ስለምንታይ ክብሎ ዘይደሊ፣ ኮነ ኮፒራይት ገለ ሰብ ዝብሉካ ማለት እዩ። ኮነ ግን ትውግኡ ኣለኩም ግድን ተባሂሉ። ሕጂ ማዕረ ክንደይ ውሕስነቱን ኣይውሕስነቱን ፈላጣት መፂኦም ዝዛረቡ ነይሮም ገለ። ካናዳ ግን ትራከርስ ዝበሃሉ ወፂኦም ኣይንቅበሎን ኢና እዚ ግድን ሓደ ሰብ ክውጋእ ኣለዎ ንክሰርሕ ዝብል ሕጊ ወፂኡ። ኣይንቅበሎን ኢና ኢሎም። እንታይ ገይሮም? ነቲ ተቃውሞ ዝገበሩ ሰባት ኣብዚ ዓዲ ዓዲ ናፅነት እዩ፣ ትፈልጡ ኢኹም። ሕጂ ኩሉ ካናዳ ድምስገን ዓዲ እዩ። ፋንታስቲክ ኩሉ ሙሉ። ሽዓ እዋን ግን ክቃወሙ ንኦሮዋ ከይዶም። ኦሮዋ ናይ ካናዳ ርእሲ ከተማ እያ። ናብኡ ምስ ከዱ እቶም ትራከርስ ኮንቮይ ዝበሃል ማለት እዩ፣ መንገዲ ዓፅዮም ገለገለ መዓት ስታይ ገይሮም። ኣብኡ ትራኮም ሰሪዖም፣ እዚ ኣይንቕበሎን ኢና ዘጋጠመ፣ ከመይ ኢልና ንሕና ካናዳውያን ከለናስ ብሓይሊ ተወግኡ ወይ ኣይትሰርሑን ኢኹም ትብሉና ገለገለ ኢሎም ፕሮተስት ገይሮም። ሕጂ እንታይ ገይሮሞም? ነቲ ፕሮተስት መታን ክኸይድ ግድን እዩ ከምዚ ጎፋንድሚ ኣውፂኦም፣ ማለት ሓገዝ ግድን እዩ፣ ገንዘብ ከድልየካ ፕሮተስት ክትገብር ተኾይንካ ገለ መለ ማለት እዩ። ነዚ ፕሮተስት እዚ መታን ከይከይድ ኢመርጀንሲ ኣክት ዝበሃል ኣውፂኦም። እቲ ማለት እንታይ ማለት እዩ? ናይ ህፁፅ እዋን ማለት ተባሂሉ ኣዚዙ ናትና ፕራይም ሚኒስተር ናይዚ ዓዲ። ሽዕኡ እቲ ጉዳይ ከረጋግእዎ ኢሎም ንኩሎም እቲ ብሎኬድ ኣልዮሞ ገለመለ። ኢመርጀንሲ ተኮይኑ በቃ ኩሉ ሕጊ ከምዚ ማርሻል ሎ ዓይነት ማለት እዩ። ኣብ ከምኡ ዓይነት ሕጊ ልዕሊ ሕጊ ማለት እዩ። ሕጊ ኩሉ ጠጠው ብል፣ መንግስቲ ኩሉ ኣብ ትሕቲ ቁፅፅር ይኾን፣ ሕጊ ኩሉ ጠጠው ብል፣ መሰል ናይ ሰብ ጠጠው ብል ማለት እዩ። ማለት እግሃስ መሰልካ ማለት ዘይኮነ ግን እቲ ፖሊስ ልዕሊ ሕጊ ይኸውን ንኩሉ ክሳብ ሰላም ደስፍነሉ ማለት እዩ። መፂኦም ነቶም ባንኪ ገንዘብ ድሓገዙ ነይሮም። ፕሮተስት መታን ፒስፉል እዩ ነይሩ። ንዑ መታን ክኸይድሎምስ ገንዘብ ድሓወሉ ነይሮም። ንዕኦም በብሓደ በብሓደ ቸክ እናገበሩ ባንኮ ዕፀው ኢልካ እዩ። በብሓደ ባንኮም ረጉጦ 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 ኩሎም ባንኮም ተዓፅዩ። ዋላ ቅርሺ ከማን ገንዘብ ዶኔት ተጌርካ ባንክኻ ልኩት ትብል። ስለዚ ባንኮም ተዓፅዩ። ኣብ ዓለም ሙሉእ ዜና እዩ ነይሩ ማለት እዩ። እዚ ኣብ ኩሉ ዓለም ነፃነት ኣሎ እንድዩ። ግን ኣብ እቲ መንግስቲ እንተ ደኣ ክሓንቀካ ደልዩ፣ that's it፣ ይሓንቀካ እዩ። ኤኒወይ፣ እዚ እቲ ታሪክ ናይ ኣብ ካናዳ ኣብዚ ስለ ዝነበርኩ ሽዑ እዋን ከዓ ከነግረኩም ኢለ እየ። ናይ ዳህላክ ኪኖ እዚኣ ንስማዓ። ብሃገረይ ኩርዕቲ እየ፣ ብህዝበይ ኩርዕቲ እየ፣ ብመንግስተይ ኩርዕቲ እየ። ማንም ሰብ ሃገራዊ ኮይኑ፣ ዳሃብ ፋቲንጋ ተቃዋሚት እያ፣ ሓቀይ ተጋግየ? ንዳሃብ ፋቲንጋ ኣነ ክሕሰራ ርኢኹም ትፈልጡ? ጅግና ተጋዳሊት እያ፣ ኣደይ እያ። መሰላ ክትቃወም ክትድግፍን ሓንቲ መዓልቲ ሕማቕ ቃል ብኣ ተዛሪበ ኣይፈልጥን እየ። ወላዲት እያ፣ ኣደይ እያ። መሰላ እያ። ማማ ርግኣት ኣነ ከልዕላ ርኢኹም ትፈልጡ? ኣየልዕለንን እየ። ጀጋኑ ስለ ዝኾና። ካልኦት ተቃወምቲ ብሰላሞም ዝቃወሙ ክፀርፎም ርኢኹም ትፈልጡ? ንብርጌድ ንሓመዱ ክፀርፎም ርኢኹም? እምኒ ሒዛ ትስሕቕ ነይራ፣ እምኒ ሒዛ ተቃልሎም ነይራ። ኣይፀርፎምን እየ። ሰብ ክቃወምን ክድግፍን መሰል እዩ። ከዳዕን ተቃዋማይን ግን ፈላለይዎ። ከዳዕ ሃገሩ ዝሸይጥ፣ ንህዝቡ ሞትን ብናተይ መንገዲ ጥራይ ክይዱ ዝብል፣ ክኹንን፣ ፍትሒ ደልየ እናበለ ክኣስር ዝፍትን እዩ። ተቃዋማይ ግን ሓሳባት ዘለዎ፣ ርድኢት ዘለዎ፣ ምስ ከምኡ ዝመስሉ ሰባት ኮይኑ ሓሳባት ሰሪሑ ንዓኻ ሓሳባቱ ከርእየካ ዝፍትን ተቃዋማይ ይበሃል። ብዝኾነ እዛ ዳህላክ ዝበለታ ብፁር እዩ፣ ምድጋም ዘድልዮ ኣይኮነን። ቀፅለ ከርእየኩም ዶ ዘለኹ ሓንቲ ኣገዳሲት ክሊፕ ኣላ። ብረታ ደርብያ ሚሊታሪ ሰርቪስ ገዲላ ትሃድም። ኣደይ ጥንስቲ ከላ ንዓይ ጥይት ብርእሳ ኣትዩ በዚ ወፅዩ። ነደይ ደኣ እሞ ቀዳመይቲ ጓል ኣንስተይቲ ሰላማዊ ሰልፊ ኦርጋናይዝ ዝገበረት ናይ ማይ ሓባር፣ ናይ ማይ ሓባር ትብሉ እምበር ኣደይ ህግደፍ እያ ባዕላ። ደፊኒሽን ናይ ህግደፍ ኣደይ እያ ነይራ። ኣብ ፍትሒ ትኣምን፣ ኣብ ሓሳባት ትኣምን። መጀመርታ ሰላማዊ ሰልፊ ተገበረ ኣብ ኤርትራ ኣደይ እያ ኦርጋናይዝ ጌራቶ ካብ። ስለዚ እቲ ሃገሩ ኣሕሊፉ ድሃበ ወይ ምእንቲ ሓበሬታ ዓለም ሙሉእ ንክትፈልጥ ኢሉ ምስጢር ናይ ኣሜሪካ ዝሸጠ እዚ እዩ። እዚ ኤድዋርድ ስኖደን ይበሃል። ብዕለት 6፣ ኖ፣ ዕለት 21 ወርሒ 6 1983 ከዓ ተወሊዱ ማለት እዩ። እዚ ኤድዋርድ ስኖደን ከም ኮምፒውተር ፕሮግራመር ኮይኑ ኣብ NSA ዝበሃል ናሽናል ሴኩሪቲ ኤጀንሲ ናይ ኣሜሪካ እዩ ዝሰርሕ ነይሩ። ብሚልዮናት እዩ ዝኽፈል ነይሩ። ስለዚ ናይ ገንዘብ ዝበሃል ሕፅረት ኣይነበሮን ማለት እዩ። እዚ ስኖደን ዝበሃል ዝተፈላለዩ ምስጢራት ማለት ዓበይቲ ዓበይቲ ምስጢራት ብዛዕባ ኣሜሪካ፣ ብዛዕባ ሓበሬታ ኢንፎርሜሽን ከም ዝእክቡ ዝነበሩን ብምስጢር ዕቅብዎ ከም ዝነበሩን ንዝደለይዎ ሰብ ከዓ እቲ ምስጢራት እክብዎ ከም ዝነበሩን ከምኡውን ካልእን ምስጢር ናይ ሃገር ዝነበረ ኣሕሊፉ ናብ ዜናታት ከም ዘቃልዖ ኢና ንፈልጥ። ክሳብ ፊልሚ እውን ሰሪሖምሉ ናይ ኤድዋርድ ስኖደን ማለት እዩ። ኣብ ሰዓት እዚ ኤድዋርድ ስኖደን ኣብ ራሽያ እዩ ዕቑባ ሓቲቱ ዘሎ ማለት እዩ። ብጣዕሚ እዩ ዝድለ ብኣሜሪካ፣ ቁፅሪ 1 ሞስት ዋንትድ እንድሕር ደኣ ተባሂልኩም ኤድዋርድ ስኖደን እዩ። እቲ ሓበሬታ ከሕልፍ ከሎ ኣብ ሆንግ ኮንግ ኣብ ቻይና እዩ ኣሕሊፍዎ። ምስ ናይ ዘ ጋርዲያን ትበሃል ናይ ዜና ናይ ቴሌቪዥን እዩ ከዓ እቲ ምስጢራት ኣሕሊፍዎ ማለት እዩ። ብዝኾነ ዳህላክ ክትዛረብ ከላ ብዛዕባ እዚኣ ትዛረብ ነይራ። እቲ ምስጢር ኣሕሊፉ ዝሸጠ ማለት እዩ። ብጣዕሚ ፍሉጥን ውሩይን እዩ። ኣብ ዓለም ሙሉእ ከዓ ሓደ ካብ ናምበር 1 ዋንትድ ብኣሜሪካ እዚ እዩ ብሰዓት እዚ ማለት እዩ። ክሳብ ሕጂ እዮም ከዓ ዝደልይዎ። ያ ምንቅስቃሳቱ ብምስጢር እዩ። ክሳብ ምስ ጆ ሮገን ፖድካስት እውን መፅዩ ኢንተርቪው ገይሩ ነይሩ ማለት ብኦንላይን ማለት እዩ፣ ኦቨር ስካይፕ ማለት እዩ። ዝኾነ እዚ እዩ ነይሩ እቲ ኤድዋርድ ስኖደን ዝበሃል። ኣብ ቀፃሊ እንተ ደኣ ኣምፅኣልና ሙሉእ ታሪኹ እንድሕር ኢልኩምኒ ሙሉእ ታሪኹን ዘሕለፎ ምስጢራትን ክሳዕ ንክንደይ ዓመት ደልይዎን ንሰብ ከ ነዚ ኤድዋርድ ስኖደን ዘምፅኦ ወይ ዘትሓዞ ክንደይ ክወሃብ እዩ ዝብልን ኩሉ መግለፂ ከምፅኣልኩም እንተ ደኣ ደሊኹም ኣብቲ ኮመንት ፀሓፉለይ፣ ኣብ ቀፃሊ ከምፅኦ ይኽእል እየ። ኤሪትራና፣ ኤሪትራና፣ ወላዓና። ኤሪትራና፣ ኤሪትራየ፣ ኤሪትራና።